ኣብዚ ሕጂ እዋን ግፋት ተጠናኺሩ ይቕጽል ከም ዘሎ ካብ ህዝቢ ዝወፁ ዘሎ ሓበሬታታት የረዱ እዚ ግፋዚ ብኸመይ መንገዲ ኢኹም ትርድእዎ ብስረኸ ግፋ ዝበሃል ቃል ወይ ከዓ ተግባር ምስ ታሪኽ ክብሪ ኣመጻጽኣን ሕወሓት ዝቃደድ እዩ ህዝቢ ትግራይ ኩሉ ነገር እንታይ እዩ ኣብ ዝተፈላለዩ ዓድታት ልዕሊ ዓቕመን ዝኾነ ዝተፈላለዩ ሸግር ኣብ ዘጋጥመሉ ግዜ ዘገአን ተሰለፍ ምዋል ኣካል ናይ ህልውናን ምርግጋጽ ጌርካ እዩ ዝውሰድ ኣባና ኣብቲ ደረጃ ንሱ እኳ ገና ይበፅሕና ዝስለፍ መንእሰይ ክጋደል ዝደሊ መንእሰይ እውን ብናይ ባዕሉ ድልየትን ክስታይን ቅድሚ ሕዚ እውን ይርኢ ሕዚ እውን ይቕጽል ኣሎ ከምዚ ምግባር ግን እንታይ እዩ ንቡር ዘይኮነ ነገር ኮይኑ ዝቐርብ ዘለዋና ማለት እዩ ክበቃ ዕላማ ስካሊእ ስለ ዝኾነ እዩ ዝተፈላለዩ ዓድታት እኮ ብሄራዊ አገልግሎት ዝብል ይውጅ ኩሉ ዕድሚኡ ዝኣኸለ ዓዲ ከላኸል ኢለን በቲ መንገዲ ንሱ ህልውና እንምሕላው ዳርጋ ዕድሚኡ ዝበፅሐ ብምሉኡ ና ስልጠና ብሄራዊ አገልግሎት ክህብና ገበራ ዝኸዳ ዓድታት ኣለዋ የዋፅአና ኢንተይለን ከምኡ ይገብራ ማለት እዩ ገለገሊአን ኩናት ምስ ኣጋጠመን ካብዚ ዕድመዚ ክሳብ ዕድመዚ ዝኾነ ከይወፅእ ኢለን ብሕጊ ዝኸልከላ ዓድታት ኣለዋ ዝፍለጣ ማለት እዩ ይፈልጥዎን እዮም እቶም ከምኡ ኢሎም ዝዛረቡ ሰባት ኣለዋ ንህልውና ናይ ድሊ ስለ ዝበልዎ እዩ ኣብ ትግራይ ግፋ እንተዝህሉ ነይሩ ክንደይ ኣውቶቡስ የን መዓልቲ ንመዓልቲ መናእሰይ ሒዘን ዝኸዳ እናተባሃለ ዝፅሓፍ ተገሊኡ ይጋነን ይምግናን ግን ሓቅነት ዘለዎ ነገር እውን ኣሎ ክንገፍፍ ተደሊና ኣውቶቡስ እኮ ተሳፊሩ ይኸይድ ኣሎ መንእሰይ ንምንታይ ይኸይድ ኣሎ ተዘይደሊ ኮይኑ ምንም ክትገብሮ ኣይትኽእል ኣሚኑ እዩ ክጋደል ዘሎ ብነፋሪት ይኹን ብመኪና ይኹን ዝረአ ነገራት ኣሎ እዚ ነቲ ጠቕላላ ህዝቢ ትግራይ ኣይምልከትን ሓቅን ምዝራብ ብጣዕሚ ከቢድ ሽግርን መከራን እናረኸበ እናሃለወ ትግራይ ካብ ዓዶ ይወፅን ዝበዝሕ ኣብ ዓዱ እዩ ዝቕመጥ በቃ ታማዓት ምስ ሃገርና እዩ ዝብል ወኣይቀለለናን እኮ ናብ ኩናት ካብ ንኣቱ እኮ ክንደይ ዲ ኮይኑኒ 2013 ዝጀመረ እኮ ብዘይ ምቁራፅ ኢና ንሄና እኮ 2 ዓመት ሙሉእ ብጣዕሚ ከቢድ ደማዊ ኩናት ድሕሪኡ ሓሊፉ ዝኒሄ 3 ዓመትን ክንደይ ዋርሕን ድማ ሰላመይ ትብሎ ሰላመይ ኮነ ኩናተይ ትብሎ መሊኡ ናብ ኩናተይ ተኣተወ ኣብ ከምዚ ዝመሰለ ሂወቱ ሰብ ኣብ ከመይ ዝበለ ሰንፈላል እዩ ዝሓልፍ ዘሎ ከምዚ ኮይኑ እናሃለወ እውን ህዝቢ ትግራይ ዓዱ ገዙ እዩ ዘሎ ዝኸደ የለን ማለት ኣይኮንኩን እሱ ዘጋጥም ነገር እዩ ኩሉ ሰብ ሓደ ዓይነት ኣይኮነን ዋላ ኣብቲ እዋን ክባን ዕፅዋን እንዳሃለና እማ ገሊኡ ካብ ሓደ ገዛ 3 4 5 ኮይኑ እናተጋደለ እናሃሎ ገሊኡ ግን ንቕንቕ ኢሉ ዘይጋደል ኣሎ ከከም ከባቢኡ ማለት ከከም ገዝኡ ገሊኡ ንመሓዙኡ ናብ ምግዳል እናኸደና ሃሎ ንሱ በዚ ገይረ ንስደት ክጠፍእ ኢሉ ዝጠፍእ ሰብ እውን ትርኢኻ ስለዚ ሰብ በብውልቁ ነናይ ባዕሉ ውሳነ ኣለዎ ድምር ከም ህዝቢ ትግራይ እንትሪኦ እንተለና ግን ህዝቢ ትግራይ ኣብ መኸትኡ እዩ ዘሎ ኣብ መኸትኡ እዩ ዘሎ ህልውና ይከረጋግፅ የኢሉ ኣብ ምቅላስ እዩ ዘሎ ህዝቢ ትግራይ ኣብዚ ተደናጊሩ ድዩ ብዝተፈላለየ ምክንያት ዝኸይድ ኣሎ ዶ ኣለዎ ኩሉ ሰብ ሓደ ዓይነት ስለ ዘይኮነ ስለዚ እዚ ክረአ ዝኽእል ሓልሓሊፉ ፀረ ዲሞክራሲ ዝኾኑ ነገራት ኣይህልውን ኣይትብልን ኩሉ ግዜ የጋጥም ዋላት ቀደመ እዋን ዕጥቂ ቃልሲ እንዳሃለና እውን ሓልሓሊፎም ከምኦም ዝበሉ ፀረ ዲሞክራሲ ዝኾኑ ፕራክቲስስ ይረኣዩ እዮም ትእርሞም ተስተኻኽሎም በብግዚኡ ይግምገሙ ከምኡ ኢልካ ኢኻ ትኸይድ ማለት እዩ ካብኡ ዝሓለፈ ግን በቲ ብጣዕሚ ብሚድያ ብስፍሓት ዝተኸየደሉ ክስታይ ኣብ ትግራይ ግፋን ገለመለን ኣሎ ዝብል ግን ትኽክል ኣይኮነን በዚ እንተተረዳእናዮ ፅቡቅ እዩ ዝብል እምነት ኣለኒ ካልእ ግን ምስዚ ተኣሳሲሩ ካበል ዓልካዮ ብኡ እውን ይትርጎም ስለ ዘሎ ዝወፀ ናይ መኸተ ኣዋጅ ኣሎ ናይ መኸተ ኣዋጅ ናይ ህልውና ህዝቢ ትግራይ ናይ ምርግጋፅ ኣዋጅ እዩ ኣብኡ ብሄራዊ ግቡእ ዝብል ዝተቐመጠ ኣሎ ከም ትግራዋይ ትግራይ ናይ ክትቅፅል ናይ ምግባር ብሄራዊ ግቡእ ኣለዎ ይብል ብሄራዊ ግቡእ ኣለዎ ማለት
ትግራይ ናይ ኩላትና እያ ትግራይ ናይ ኩልና እያ ትግራይ ክትህሉ እንተኮይና ከዓ ኩሉ ዘዝዓቅሙ ከወፍየላ ኣለዎ ከወፍየላ ኣለዎ ስለዚህ ብሔራዊ ግቦ ኣለዎ ማለት እዩ ኩሉ ትግራዋይ ብሔራዊ ግቦ ብዝተፈላለዩ መንገዲ ይግለጽ ግድነት ክስታይ ብምዃን ኣይኮነን ተገረላይ ብምዃን ወይ አባል ሰራዊት ብምዃን ኣይኮነን አባል ሰራዊት ዝኸውን አባል ሰራዊት ይኸውን ኣብ ደጀን ኮይኑ ዝሰርሕ ኣብ ደጀን ይሰርሕ ኩሉ በብዓቅሙ ሰሪሑ ብሔራዊ ግቦ ክፍጽም ኣለዎ ይዝብል እዚ ብሔራዊ ግቦ ምፍጻሙ ግን ምእማን ይሓትት ናብ ሰራዊት ክኸይድ ዘለዎ እንተ ኮይኑ ናብ ሰራዊት ምኻድ ምንታይ ከም ዘልዮ ተእምኖ ማለት እዩ ብሔራዊ ግቦ ምፍጻም ብሔራዊ ግቦ እዩ ማለት ናይ ምእማን ስራሕ ግደፍ ማለት ኣይኮነን ብሔራዊ ግቦ ምዃኑ ዝተረድእ ማለት እዩ ብሔራዊ ግቦ ኻኢልካ ተእምኖ ተማይጦ ከምዚ ዝመሰለ ስራሕ ክትሰርሕ ሓኪም ኮይኑ ክሕግዝ ኣብ ደጀን ኮይኑ ዝድገፍ ስራሕቲ ክድግፍ ሰራዊት ክኸውን ዘለዎን ሰራዊት ክኸውን ኩልና በብዓቅምና በብዘለና ይኾይና ትግራይና ንኽትቅጽል ህልውና ህዝቢ ትግራይ ንኽቅጽል ዘዝዓቅምና ንወፊ እዩ ከምኡ ዝመሰለ ኣዋጅ ወፂኡ ዘሎ እዚ ኣዋጅ እዚ ኣብ ዝሓለፈ ግዜ ቅድሚ ስምምዕ ፕሪቶሪያ ድሕርቲ ናይ 2012 استمرت أبيت مخرنا أو من 2012 تمرت أبيت مخرنا قتيلو أبزلو جزء زقامو مالت منقست قيميو بستفعل عليه ملكع ناي كتات أواج تأواج له جزء له ناي هزوز أواج زوج له جزء له ناي مخت أواج زوج له جزء له أفتش عوان مسانا زنور أولات سنترال كوماند زنور نتي أواجكم أزا مسألة موسى أقداسنتو أبتقراي بستفعل عليه ملكع زبرهون زتنتنوان زنور تاسبات حزيز أواج زينا يلوم مسواتة بقى لك خمسة حداش نجر حنساب راح تتقراينا فاشيستي غير الله يبلو حنساب خالي إشي ما يوصلونه تأواج مالتي مسانا قلنا يرومي